ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰሉስ 24 ጥቅምቲ ቀዳማይ ትሕዝቶ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ጋዜጠኛታት ቴሌቪዥን ትግራይ ጣልቃ ብምእታው ንግዝያዊ ምምሕዳር እቲ ክልል ወቒሶም። ቃዛ ብደብዳብ ነፈርቲ ከቢድ ለይቲ ተሕልፍ። ኣሜሪካ ኣብ ቃዛ ምቁራጽ ተጻብኦ ክግበር ንዝቐረበ ጻውዒት ተቓዊማ። ነፋሪት ከውድቕ ፈቲኑ ዝተባህለ ፓይለት ብ83 ገበናት ተኸሲሱ። ማዕረ ደሞዝ የለን ብምባል ቀዳማይ ሚኒስትር ኣድማ ምቁራጽ ስራሕ ከም ዝገበረትን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ጋዜጠኛታት ቴሌቪዥን ትግራይ ጣልቃ ብምእታው ንግዝያዊ ምምሕዳር እቲ ክልል ወቒሶም። ኣብ ክልል ትግራይ ቴሌቪዥን ዝሰርሑ ጋዜጠኛታት ኣብ ውሳነ ቤት ፍርዲ ጣልቃ ብምእታው ፍትሒ ይኽልክሉና ኣለዉ ብምባል መረረኦም ኣስሚዖም። ኣብ ልዕሊ ቤት ጽሕፈት ፕሬዚደንት ግዝያዊ ምምሕዳር እቲ ክልል ዘለዎም ቅሬታ ድማ ገሊጾም። ከምቲ እቶም ጋዜጠኛታት ንድምፂ ኣሜሪካ ንፌደራል መንግስትን ኣብ ትሕቲ ኣብ ክልል ትግራይ ዝመስረቶ ግዝያዊ ምምሕዳር ናይ ስራሕ ምደባ ተዋሂብካ ኣብ መራኸቢ ብዙሃን ሰሪሕካ ብመሰረት ጸብጻባት ኣስታት 40 ሰራሕተኛታት ካብ ስልጣኖም ወሪዶም ኣለዉ። እቶም ብዛዕባ እቲ ውሳነ ጥርዓን ዘቕረቡ 19 ሰባት ናብ ናይ ስራሕ ምደብኦም ክምለሱ ብቤት ፍርዲ ከም ዝተኣዘዙ ዝገልጹ ጋዜጠኛታት፣ እቲ ውሳነ ግን ከም ዘይተረኸበን ኣብሪሆም። ድምፂ ኣሜሪካ ርእይቶን ምላሽን ክህብ እውን ዝሓተተ ንኣመራርሓ ቴሌቪዥን ትግራይ እቲ መስርሕ ገና ኣይተዛዘመን ብምባል ብሓጺሩ መልሲ ሂቡ ይርከብ። ብተመሳሳሊ ዜና ኣብ ማእከላይ ኢትዮጵያ ሰራሕተኛታት ኣብ ዞባ ሃድያ ዝርከባ ክልተ ሆስፒታላት ሾኔን ሆሞቾን ዝኾኑ ሰብ ሞያ ጥዕና ደሞዞም ብምቑራጽ ብኸፊልን ብምሉእ ብምሉእን ስራሕ ደው ናይ ምባል ኣድማ ገይሮም። ሓኪም መባእታዊ ሆስፒታል ሾኔ ዝኾነ ዶክተር መሓመድ ኣሕመድ ኣብ ዝሓለፈ ዓመት ዝተቖራረጸ ደሞዝ ይኽፈሎም ከም ዝነበረ ብምዝኻር፣ ሕጂ ስሩዕ ደሞዝ ሙሉእ ብሙሉእ ካብ ዝቋረጽ ኣዋርሕ ከም ዘሕለፈ ተዛሪቡ። ዝተቖራረጸ ክፍሊት ነይሩ፣ ኣብ መንጎ ናይ ሓደ ወርሒ ይኸፍልና ነይሮም፣ ሕጂ ግን ካብ ወርሒ ነሓሰ፣ መስከረምን ጥቅምትን ኣይተኸፈልናን ክብል መረርኡ ገሊጹ። ንሱ ከም ዝበሎ እንተኾይኑ፣ ሰብ ሞያ ሕክምና ንዘቕረብዎ ሕቶ ምላሽ ብዘይምርካቡ ከኣ እቲ ሆስፒታል ንሒደት መዓልታት ተዓጽዩ ነይሩ ኢሉ። እቲ ሆስፒታል ምዕጻው ኣገባብ እኳ እንተዘይኮነ፣ እዚ ግን እቲ በዓል ሞያ ዝወሰዶ ናይ መወዳእታ ኣማራጺ እዩ ክብል ዶክተር መሓመድ ይዛረብ። ነዚ ዝምልከት ንዝቐርብ ሕቶታት ዝምልከቶም ኣካላት ዋሕዲ ባጀት ኣሎ ዝብል መልሲ ከም ዝሃብዎም ድማ ገሊጹ። እዞም ብዘይ ደሞዝ ናብራ ክደፍኡ ዝተገደዱ ሓካይም እቲ ከባቢ ናብ ስድሮም ብምኻድ ከም ዝምገቡ ዝገለጸ እቲ በዓል ሞያ፣ ክፍሊት ትምህርቲ ደቆም ንምሽፋን ተጸጊሞም ደቆም ካብ ትምህርቲ ይበኹሩ ምህላዎም ብሓዘን ኣብሪሁ። መንግስቲ ኣብ ዘለዎ ሃገር ናይ 3 ወርሒ ደሞዝ ከይተኸፈለካ በዚ ሕጂ ዘሎ ምኽባር ናብራ ከመይ ኢልካ ይንበር? ምዕጻው እቲ ሆስፒታል ዝስቆሮ ኣካል እንተሃልዩ መጺኡ ክሓተና ንደሊ ኢና ኢሉ። ቃዛ ብናይ እስራኤል ደብዳብ ነፈርቲ ከቢድ ለይቲ ተሕልፍ። ሚኒስትሪ ምክልኻል እስራኤል ኣብ ውሽጢ ዝሓለፉ 24 ሰዓታት 400 ዕላማታት ከም ዝወቕዐ ኣፍሊጡ። ኣብ ወሽመጥ ቃዛ ዒላማ ካብ ዝኾነ ቦታታት ድማ ሓማስ ይጥቀመሎም ዝበሃሉ ገላርያታትን መጥቃዕቲ ዝፍነወሎም ከባቢታትን ይርከብዎም። ብሓማስ ዝምራሕ ሚኒስትሪ ጥዕና ካብ 7 ጥቅምቲ ጀሚሩ 5,000 ሰባት ከም ዝተቐተሉ ይሕብር ኣሎ። ብተዛማዲ ዜና ቁጽሪ ኣብ ቃዛ ዝተቐተሉ ሰራሕተኛታት ሕቡራት ሃገራት 35 በጺሑ ተባሂሉ። ኣብ ሕቡራት ሃገራት ወኪል ስደተኛታት ፍልስጤም ከም ዝሓበሮ ተወሰኽቲ ሽዱሽተ ሰራሕተኛታት ከም ዝተቐተሉ ተረጋጊጹ ኣሎ። ዋና ጸሓፊ ኣንቶኒዮ ጉተረስ ብሕልፈቶም ሓዚንና ኣለና፣ ኣብ ጎኒ እቶም ንዝተጸገሙ ንምሕጋዝ ዝከኣሎም ኩሉ ዝገብሩ ዘለዉ መሳርሕትና ኢና ክብል ብትዊተር መልእኽቲ ኣሕሊፉ። ኣብ ሰሜን ቃዛ ካብ ዝርከብ ገዝኦም ዝሃደሙ ገለ ፍልስጤማውያን ብሰንኪ እቲ ኣብ ዶብ ዘሎ ኣሰቃቂ ኩነታት ናብ ዝነበሩ ክምለሱ ከም ዝጀመሩ ሓደ ላዕለዋይ በዓል ስልጣን ሕቡራት ሃገራት ገሊጹ። እስራኤል ዝሓለፈ ሰሙን ን1.1 ሚልዮን ነበርቲ ከተማ ቃዛን ካልኦት ሰሜናዊ ከባቢታትን ንድሕነቶም ክብሉ ክወጹ ኣጠንቂቓ ነይራ እያ። እቲ በዓል ስልጣን ሕቡራት ሃገራት ግን ኣብቲ ዝኸደሉ ደቡብ መጽለሊ መግብን ዝስተ ማይን ንምርካብ ይጽገሙ ከም ዘለዉ ሓቢሩ። ብሓማስ ዝካየድ ሚኒስትሪ ጥዕና ኣብ ዝሓለፈ መዓልቲ እስራኤል ብዘካየደቶ መጥቃዕቲ ኣየር ኣማኢት ሰባት ሞይቶም ይብል። ብተወሳኺ እውን ሓማስ ኣብ ቃዛ ጅሆ ካብ ዝሓዘቶም ሰባት ክልተ ኣረጋውያን ደቂ ኣንስትዮ ከም ዝፈነወ ሰብ መዚ እስራኤል ኣረጋጊጾም። እተን ጓል 79 ዓመት ኑሪቲ ኩፐርን ጓል 85 ዓመት ዩቬዲ ሊቪሽቲዝን ዝተባህለ ኣረጋውያን ተል ኣቪቭ ኣትየን ይርከባ። ሓማስ ንስለ ሰብኣውነትን ጥዕናን ንክልቴን ኣረጋውያን ክለቅቕ ከም ዝወሰነ ገሊጹ። ትማሊ ወታደራዊ ክንፊ እቲ ጉጅለ ዓለም ለኸ ትካል ቀይሕ መስቀልን ነተን ውልቀ ሰባት ክርከበን ገይሩ እዩ። እተን ኣረጋውያን ብሽምግልነት ግብጽን ቀጠርን ከም ዝተሰደዳ እውን ይገልጽ። እስራኤል ግብጺ እዘን ደቂ ኣንስትዮ ንምምላስ ንዝገበረቶ ጻዕሪ ከምኡውን እጃም ቀይሕ መስቀልን ንኢዱ። ይኹን እምበር ወዲ 85 ዓመትን ወዲ 83 ዓመትን ዝኾኑ ሰብኡትን ሕጂ እውን ኣብ ቃዛ ከም ዝርከቡ ሰብ መዚ እስራኤል ገሊጾም። ኣሜሪካ ኣብ ቃዛ ምቁራጽ ተጻብኦ ክግበር ንዝቐረበ ጻውዒት ተቓዊማ። ኣሜሪካ ኣብ መንጎ እስራኤልን ሓማስን ስምምዕ ምቁራጽ ተጻብኦ ክግበር የብሉን ክትብል ተቓዊማ። ሰብ መዚ ዋይት ሃውስን ጸሓፊ ጉዳያት ወጻእን ሕጂ ስምምዕ ምቁራጽ ተጻብኦ ዝግበረሉ ግዜ ኣይኮነን ኢሎም። ሕጂ ስምምዕ ምቁራጽ ተጻብኦ ዝግበረሉ ግዜ እዩ ኢልና ኣይንኣምንን ክብል ወሃቢ ቃል ቤት ምኽሪ ሃገራዊ ድሕነት ጆን ኪርቢ ተዛሪቡ። ወሃቢ ቃል ቤት ጽሕፈት ጉዳያት ወጻኢ ኣሜሪካ ማቲው ሚለር ብወገኑ ንጋዜጠኛታት ኣብ ዝሃቦ ቃል፣ እስራኤላውያን ንገዛእ ርእሶም ናይ ምክልኻል መሰል ኣለዎም። ምስ መራሕቲ ሓማስ ብዝተሓዘ ሕጂ እውን ዝተርፉ ስራሓት ኣለዉ ክብል ገሊጹ። ወሲኹ ነዚ ኣመልኪቱ እንሰርሖ ስራሕ ኣብ ቃዛ ሰብኣዊ ረድኤት ክህሉ ትኹረት ዝገብር እዩ ኢሉ። ሚለር ኣብ ኣሜሪካ እቲ ጎንጺ ዝከታተል ዴቪድ ሳታርፊልድ ዝተባህለ ልኡኽ ከም ዝሸመት እውን ሓቢሩ። ኣብ ዝሓለፈ ሰንበት ኩነታት ቃዛ እናተጋደደ ምምጽኡ ዝገልጽ ትካላት ሕቡራት ሃገራት ኣብ ቃዛ ተኹሲ ደው ክብል ጸዊዖም ነይሮም እዮም። ፕሮግራም ምግቢ ዓለም እውን ውድብ ጥዕና ዓለምን ዝርከቦም ሓሙሽተ ትካላት ኩነታት ቃዛ ዘስካሕክሕ እዩ ክብል ገሊጾም። ነፋሪት ከውድቕ ፈቲኑ ዝተባህለ ፓይለት ብ83 ገበናት ተኸሲሱ። ካብ ስራሕ ወጻኢ ኣብ ዕረፍቲ ዝነበረ ፓይለት ብሰንበት ምሸት ንሓንቲ ኣብ በረራ ዝነበረት ነፋሪት ተጓዓዝቲ ከውድቓ ድሕሪ ምፍታኑ ብ83 ገበናት ፈተነ ቅትለት ተኸሲሱ። እቲ ጥርጡር ኣብ ኮክፒት ክፍሊ መቋጸሪ በረራ ነፋሪት መንገዲ ኣየር ኣላስካ ብድሕሪ ካፒቴንን ቀዳማይ መኮንን ኮፍ ኢሉ ከም ዝነበረ እቲ መንገዲ ኣየር ይሕብር። ሰነድ ፖሊስ ከም ዘመልከቶ እቲ ጥርጡር ወዲ 44 ዓመት ኮይኑ ጆሴፍ ዴቪድ ኤመርሰን ይበሃል። ኣብታ ካብ ዋሽንግተን ናብ ሳን ፍራንሲስኮ ካሊፎርኒያ ትጓዓዝ ዝነበረት ነፋሪት 80 ተሳፈርቲ ነይሮማ እዮም። ድሕሪ እቲ ፍጻመ ኣንፈት ጉዕዞኣ ናብ ፖርትላንድ ኦሪገን ከም ዝተቐየረን ጉድኣት ከም ዘይወረደ እቲ ጥርጡር ኣብ ቀይዲ ከም ዝኣተወን ሰብ መዚ ኣፍሊጦም ኣለዉ። መንገዲ ኣየር ኣላስካ ኣብ ዝሃቦ መግለጺ እቲ ኣብ ዕረፍቲ ዝነበረ ፓይለት ብድሕሪ ኣብረርቲ ኣብ ዘሎ መንበር ኮፍ ኢሉ እናተጓዓዘ እንከሎ ንንጥፈታት ሞተራት ንምትእጓል ፈቲኑ ግን ኣይተዓወተን ኢሉ። ኣብ ውሽጢ እታ ነፋሪት ዝነበሩ ኣባላት በረራ ድማ ብዛዕባ እቲ ፍጻመ ንመቋጸሪ ትራፊክ ኣየር ሓበሬታ ሂቦም። ኣብ ቅዳሓት ድምጺ ናይቲ ምስ ምቁጽጻር ትራፊክ ኣየር ዝተገብረ ርክብ ሓደ ካብቶም ፓይለታት እቲ ሞተራት ክዓጹ ዝፈተነ ሰብኣይ ካብ ኮክፒት ኣውጺእናዮ ኣለና፣ ብዛዕባ ተግባሩ ዕጅብ ዝበሎን ኣይመስልን ክብል ተሰሚዑ። ናብ መሬት ምስ ዓለቡ ብቕልጡፍ ፖሊስ ክበጽሓሎም ከም ዝደለዩ ከኣ ኣፍሊጡ። ኣብሪ ጋቮሎ ዝተባህለ ተሳፋሪት ንኤቢሲ ኒውስ ኣብ ዝሃበቶ ሓበሬታ እታ ነፋሪት ብቕልጡፍ ክትዓልብ ከም ዘለዋ ክሳብ ዝሕበረቶም ኣብታ ነፋሪት ዝነበሩ ተጓዓዝቲ ብዛዕባ እቲ ዘጋጠመ ጸገም ዝፈልጥዎ ነገር ከም ዘይነበረ ተዛሪባ። ሓደ ካብ ኣባላት በረራ ድማ ነቲ ጥርጡር ደሓን ክንከውን ኢና፣ ጸገም የለን፣ ካብ ነፋሪት ከነውርደካ ኢና ክብሎ ከም ዝተሰምዐት እውን ወሲኻ ገሊጻ። ነዚ ምስ ሰምዐት ኣብ ከቢድ ሕክምናዊ ህጹጽ ኩነታት ዘጋጠመ መሲልዋ። ኣብዚ እዋን እቲ ፍጻመ ብፖሊስ ፖርትላንድን ኤፍቢኣይን ይምርመር ከም ዘሎ መንገዲ ኣየር ኣላስካ ኣፍሊጡ ኣሎ። ነቲ ተግባር ዝፈጸመ ፓይለት ኤመርሰን ብዘይካ እቲ ብፈተነ ቅትለት ዝቐረበሉ ክሲ ብኻልኦት 83 ገበናት ከምኡውን ነፋሪት ኣብ ሓደጋ ብምእታው ዝብሉ ክስታት ቀሪቦምሉ ኣለዉ። ኣብ ቤት ማእሰርቲ ኮይኑ ከኣ ምርመራ ይቕጽል ከም ዘሎ ተገሊጹ። ማዕረ ደሞዝ የለን ብምባል ቀዳመይቲ ሚኒስተር ኣድማ ምቁራጽ ስራሕ ገይራ። ቀዳመይቲ ሚኒስተር ኣይስላንድ ካትሪን ጃኮስ ቢተር ትርከበን ብዓሰርታት ኣሽሓት ዝቑጸራ ደቂ ኣንስትዮ ሎሚ ሰሉስ ኣብ ኣድማ ምቁራጽ ስራሕ ገይረን። ኬቬናፍሪ ወይ መዓልቲ ዕረፍቲ ደቂ ኣንስትዮ ነቲ ኣብ ጾታ ዘሎ ዘይምዕሩይ ደሞዝን ጾታ መሰረት ዝገበረ ዓመፅን ንምቋም እዩ ጸዊዓ። ብፍላይ ደቂ ኣንስትዮ ዝበዝሓ ሰራሕተኛታት ዝኾናሎም ከም ክንክን ጥዕናን ትምህርትን ዝኣመሰሉ ዓውድታት ስራሕ በዚ ጸገም ዝተጸልወን እዮም። እዚ ኣድማ ምቁራጽ ስራሕ ድሕሪ 1975 ንፈለማ እዋን ዝካየድ ዘሎ ናይ ሙሉእ መዓልቲ ኣድማ ደቂ ኣንስትዮ ከም ዝኾነ ተፈሊጡ። ብደቂ ኣንስትዮን ጾታ ኣልቦ ሰባትን ኣብ ዝቐረበ ጻውዒት ኣድማ ንዝኸፍሎን ዘይክፈሎን ስራሕ ደው ናይ ምባል ኣድማ ክካየድ ተሓቢሩ ኣሎ። ቀዳመይቲ ሚኒስተር ኣይስላንድ ቅድሚ እቲ ተቓውሞ ኣብ ዝሃበቶ መግለጺ፣ ሎሚ መዓልቲ ኣይሰርሕን እየ፣ ኩለን ደቂ ኣንስትዮ ኣብ ካቢኔ ሚኒስትራት ዘለዋኦም ከምኡ ክገብራ ትጽቢት ኣለኒ ኢላ። መንግስታ እቲ ብደቂ ኣንስትዮ ዝዕብለል ሙያታት ምስቲ ብልሙድ ብደቂ ተባዕትዮ ዝዕብለል ዓውድታት ስራሕ ክነጻጸር እንከሎ ክሳብ ክንደይ ዋጋ ከም ዘለዎ ይምርምር ምህላው እታ ቀዳመይቲ ሚኒስተር ትገልጽ። ማሕበር መምሃራን ኣይስላንድ ከም ዘመልከቶ 94 ሚእታዊት መምሃራን መዋእለ ህጻናት ዝርከቦም ኣብ ነፍሲ ወከፍ ደረጃታት ትምህርቲ እታ ሃገር ካብ ዘለዉ መምሃራን እተን ዝበዝሓ ደቂ ኣንስትዮ እየን። ኣብታ ሃገር እቲ ዝዓበየ ሃገራዊ ዩኒቨርሲቲ ሆስፒታል ኣይስላንድ እውን ኣስታት 80 ሚእታዊት ካብ ሰራሕተኛታቱ ደቂ ኣንስትዮ ምዃነን ይዝረብ። ኣይስላንድ ብዓለም ለኻዊ ቁጠባ ፎርም ን14 ዓመታት ብተኸታታሊ ብጾታዊ ማዕርነት ኣብ ዓለም ዝበለጸት ሃገር ተባሂላ ክትስራዕ ጸኒሓ እያ። ግን ከኣ ሙሉእ ብሙሉእ ማዕርነት ዝተረጋገጸላ ኣይኮነትን። ኣስታት 90 ሚእታዊት ካብ ደቂ ኣንስትዮ ሰራሕተኛታት ኣይስላንድ ኣብ 1975 ዘካየዶ ኣድማ ምቁራጽ ስራሕ እቲ ዝዓበየ ኮይኑ ተመዝጊቡ ነይሩ እዩ። እቲ ኣድማ ድማ ባይቶ እታ ሃገር ኣብ ዝቐጸለ ዓመት ንሕጊ ማዕረ ደሞዝ ከጽድቕ ደሪኽዎ እዩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።